سلام كبرات تختاتلتي يوتيوب شانل سينما سمره لومون كم وترو زتفلالي سبورتا وحبرتات حيزنا لكم قريبنا لنا نمكتالكم بخبر نعدم مبل 43 شامبيون ودر غيا مرور مالت وورلد كروس كانتري شامبيونشيب زمت قدام 30 مغابيت اب ارهوس دنمارك كايديوم እዚ ካብ 67 ሃገራት ዝመጹ 582 ኣትሌታት ዝቀራደሙሉ ሻምፒዮን ካብ ዝጅመር ዝበዝሑ ኣትሌታት ዝሳተፍ ዘሎ ውድድር ክኸውን እዩ። ኣብዚ ናይ ኣርሁስ ቅድድም ብሓፈሻ 16 ኤርትራውያን ኣትሌታት ናብ መወዳደሪ ሜዳ ክወርዱ እዮም። ኤርትራ ኣብ ናይ ሲኒየር ደቂ ተባዕትዮ ውድድር ንኦሎምፒካውያን ኣትሌታት የማነ ሃይለ ስላሴን ኣሮን ክፍለን ከምኡውን ንኣትሌታት ፊልሞን ዓንደ ዓወት ሃብተን ተስፉ ተወልደን መሓር ጸጋይን ኣብ ናይ 20 ዓመት ደቂ ተባዕትዮ ውድድር ንኣትሌታት ሮቤል ኣበበ ክብሮም አፈወርቂ ቴድሮስ አማኑኤል ፊልሞን ክብሮምን ዮሐንስ ክፍለን ኣብ ናይ ሲኒየር ደቂ ኣንስትዮ ውድድር ድማ ንኣትሌታት ናዝሬት ወልዱ ፋኑስ ዓለም ቅሳነት ማሪቆስ ሓሪና ታደሰን ዶልሺ ተስፉን ከተሰልፍያ بجكاز تقصى ودرات أم نايت حتى عشرة عام دك أنسيو كمون نايت تبعتي وندك أنسيو بحوار تحنافيت زجبرو ودر مكبال مالت ميكس دري ليون كل يوم بولتا تشيكليستا كاتالونيا تمالسوني بناي 163 كيلومتر رحقت زشفنه ودر عبز تغفتلو بلجيماوي تقررماي كلب لوتو سودال توماس ديغانت نمورادرتو بخلت دقائق 38 كاليتاتن بمرحرح قداماي كوينو تعاويتم ኤርትራውያን ተቀራደምቲ ማለት ናትናኤል ብርሃነ ካብ ፈረንሳዊት ክለብ ኮፊዲስ መርሃው ቅዱስ ካብ ካዛክስታናዊት ክለብ አሳናን አማኑኤል ገብረ እግዚአብሔር ካብ ደቡብ አፍሪካዊት ክለብ ዳይሜንሽን ዛታ ምስታ ብሓባር ተኣኪባ ድመፀት ዓባይ ጉጅለ መዛዘም ሕንጻጽ ኣብ ዝረገጽሉም ብቀደም ተኸተል መበል 21 71 ከምኡውን መበል 119 ደረጃ ሒዞም توماس ديغنت مالي بزمزغب عوت بجكان صعدا ماليا بلوص منساي نزترف كله مالياتات غبيت حيزو يركب صعدا ماليا مس جرمناو تقردماي كلب بورا هانسغرو ماكسيميلان شاشمان علم Ultimate Fighting Championship ወይ ድማ Mixed Martial Art ተባሂሉ ኣብ ዝፍለጥ ቃልሲ ክነጥፍ ጸንሐም አየርላንዳዊ ኮነር ማግሬገር ካብዚ ውድድር ከም ተሰናበተ ሎሚ ብመንገዲ ሶሻል ሚዲያ ብወግዓ አፍሊጦም እዚ ክልተ ግዜ ናይዚ ውድድር ሻምፒዮን ዝኾነ ወዲ 30 ዓመት መንሰይ ንመወዳእታ ግዜ ዝሓለፈ ወርሒ ጥቅምቲ 2018 አንጻር ሩስያዊ ካቢብ ኑርማጎሜዶቭ ዝተቃለሰ ክኾን ከሎም ኣብ ራብዓይ ዙርያ ኣላሺሉ ተሳዒሩ ክወፅእ ክኢሉ ነይሩ ኣብ 2007 ናብዚ ውድድር ዝኣተወ ማግሬገር ኣብ ናይ ጾታ ዘመኑ 21 እዋናት ተዓዊቱ 4 ግዜ ድማ ተሳዒሩ ማግሬገር ካብዚ ዓውድ ስፖርት ወፂውን ሓደ እዋን ኣብ ውድድር መኸተጉስፂ አንጻርቲ ብማኒ ዝፍለጥ አሜሪካዊ ተጓሳጣይ ፍሎይድ ሜይዌዘር ዝገጠመ ክኾን ከሎም ኣብቲ ክርፍስ ብቴክኒካል ኖክኣውት ክሳዓር እኳ እንተተገደደ 30 ሚሊዮን ዶላር ግን ክሓፍስ በቂዑ እዩ ማግሬገር አወር ሒሚያዝያ 2016 ካብ ጾታ ሚክስድ ማርሻል አርት ከም ሰፋኖ ገሊጽ እኳ እንተነበረ ነዊሕ ከይጸንሐ ግን ክምለስ ተራእዩ እዩ ትማል ምሸት ሃገራዊት ጋንቱ አንጻር ሰርቢያ እናገጠመትን ከላም ናይ ጭዋራታት ምጭብባት አጋጢሞ ቅድሚ ዕረፍቲ ሜዳ ሓዲጉ ዝወፀ ክርስቲያኖ ሮናልዶ እቲ ማህሰይቲ ከም ዘይሻቅሉ ሓቢሮም بمسرت حبريتا كالتشو ميركاتو رونالدو بزعبازي مقداتي اي چنغنيم زفرحون يبلين ننبسي بعلي فلطاي اوشتي كلتا سومون حوين صوتا دلوك خونيلوم رونالدو كمزي زبل زلو نخلتا سامنتات كاب صوتا انت داريحكم غانتو 10 مغابيت انصار اياكس اب تكايدو گطم ربع فصامي شامبيونز ليج اوروبا مسلافو اطراطاري كخونيوم ኣብ ዜናታት ምስጋር ተጻወቲ ፈረንሳዊ ኣክፋፋሊ ፖል ፖግባ ኣብ ዝመጽእ ክራማት ካብ ማንቸስተር ዩናይትድ ወፂኡ ናብ ስፓኛ ወይ ድማ ኢጣልያ ከምርሕ ከም ዝወሰነ ተሓቢሩ زينادين زيدان نكليان مبابن كاف فرنسا ناب سبانيا نمقعز 240 مليون باوند قريبون تباهيلوم بجاكازي زيدان ننايكن في آتقاعي كلب ليفربول سادي مانون اب حقفو كأتو تداليو كمزلو يقلتعلم سمو منس كلب ريال مادريد كل عدد صنح برازيلاوي نيمار منس باريس سين جيرمان نزلو وعلن من نوح بمنقدي وكيلون ولاديون زرب كمز جمر تغاليهم يوفنتوس نفرنساوي تخلاخلاي كلب ريال مدريد رافائيل باران نمفرم مس كلبات باريس سين جيرمان بايرن مونيخن مانشستر يونايتد اب قالسي تصميدام
ማንቸስተር ዩናይትድ ንግዛዊ አሰልጣኛ ኖርዌጃዊ ኦሌ ጉናር ሶልሻየር ኣብዚ ሰሙን እዚ ብቀዋምነት ክትቆጽሮ ምዃናውን ብሰፊሑ ይውረሎም ቶተንሃም 30 ሚሊዮን ፓውንድ ዝተገመተ ወዲ 30 ዓመት ክሮኤሽያዊ አጥቃዓይ ክለብ ኢንተር ሚላን ኢቫን ፔሪሲች ንምውናን ተበግሶ ወሲዳ አርሰናል ውልዶ ተኸላኸላይ ሃገራት ጋንታ ፈረንሳ ዝነበረ ሊሊያም ቱራም ንዝኾነ ወዲ 21 ዓመት አጥቃዓይ ማርኮስ ቱራም ብናይ ቀረባ ርሕቀት ትከታተሎላ ነዚ አባል ፈረንሳዊት ክለብ ጉንካይምፕ ዝኾነ ተጻዋታይ ጀርመናዊ ክለብ ቦሩሲያ ዶርትሙንድ ተገዳስነት አሕዲራትሉላ ቤንፊካ ንወዲ 19 ዓመት አጥቃዓያ ጆ ፌሊክስ ናብ ጠመተ ጋንታታት ዩቬንቱስ ማንቸስተር ዩናይትድን ካልኦት ዓበይቲ ክለባትን ንምሕጻር ንምፋኖዊ መሸጣዋጉ ማለት ሪሊስ ክሎዝ ክብ ከተብሎ ሓሊናላ ተባሂሉ ባርሴሎና ንፈረንሳዊ ተኸላኸላይ ሳሙኤል ኡምቲቲ ናብ ማንቸስተር ዩናይትድ ንምፍናው ኣብ ግምት ኣትያት ዝተህሉ ከም ዘላውን ተገሊጹ በአንጻራዊ መንገድ ድማ ባርሳን አጥቃዕ ዩናይትድ ማርኮስ ራሽፎርድ መተካታ ሉዊስ ሱዋሬዝ ሓጢያቶ አላ ዝብል ወረውን ይናፈሳሉ አርሰናል ንአከፋፋሊ ማንቸስተር ዩናይትድ እስፓኛዊ አንድሬ ሄሬራ ንምውናን ምስ ፓሪስ ሴን ጀርማን ኣብ ክርፍስ ኣትያ ድሌት ሄሬራ ምስ ዩናይትድ ምቕጻል እኳ እንተኾነን እታ ጋንታ ንሰሙናዊ ደሞዙ ካብ 80,000 ናብ 150,000 ከተዕርገሉ ፍቃደኛ ብዘይ ምዃና ግን ኣብዚ ክራማት ውዕሉ ወዲኡ ናብ ካልኦት ክለባት ክሰጋገር ዝለዓለ ትኽእለሎም አርሰናል ብተወሳኺ 15 ሚሊዮን ፓውንድ ዝተገመተ ወዲ 26 ዓመት አርጀንቲናዊ ተኸላኸላይ ክለብ አያክስ ኒኮላስ ሳግላፊኮ ምስ ቶተንሃም ሓባር ብምዃን ተሃድኖ ከም ዘላ ተፈሊጦም ፈረንሳዊ አካፋሊ ቸልሲ ንጎለ ካንተ ወላኳ ዚነዲን ዚዳን እንተጸውዖ ንቸልሲ ሓዲጉ ከም ዘይከይድ ሓቢሩም ዝኸበርኩም ተኸታተልትኖም ዝኾነ ስፖርታዊ ሕቶታት እንተዳ ኣለኩም ኮይኑም ሕቶኹም ብኢንቦክስ ናብ ስፖርት ኢዝ ማይ ወርልድ ስፖርት ዓለመይ ናይ ፌስቡክ ፔጅ ከተቕርቡ ትኽእሉ ኢኹም እቲ ሕቶታት በብዝመጾ ድማ ብፌስቡክን ዩቱብን ክንምልሰልኩም ኢና ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን